ሰላም ክቡራት ሰማዕትና፣ ካብዚ ብምቕጻል ሓጸርቲ ዜናታት ዓለም ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ኣሜሪካ ንሩስያ ምስ ዩክሬን ናብ ኲናት ከተእቱ ትቕስቁስ ኣላ ክብል ፕረዚደንት ሩስያ ቪላድሚር ፑቲን ከሲሱ። ኬንያዊ ተምሃራይ ሓሙሽተ ቻፓቲ ብምብልዑ ተገሪፉ። ኣብ ብራዚል እተቐትለ ሓደ ዜጋ ኮንጎ ከቢድ ቁጥዐ ኣለዓዒሉን ካልኦትን ክህልዉና እዮም። ሕጂ ናብ ዝርዝራቶም። ኣሜሪካ ንሩስያ ምስ ዩክሬን ናብ ኲናት ከተእቱ ትቕስቁስ ኣላ ክብል ፕረዚደንት ሩስያ ቪላድሚር ፑቲን ወቒሱ። ኣሜሪካ ነዚ ግርጭት ኣመሳሚሳ ኣብ ልዕሊ ሩስያ ተወሳኺ እገዳታት ንምጽዓን እያ ትደሊ ዘላ ክብል ከሲሱ ኣሎ። ኣሜሪካ ነቲ ብሰንኪ ሽርክነት ኔቶ ኣብቲ ከባቢ ተፈጢሩ ዘሎ ወጥሪ ክተህድእ ድሌት የብላን ክብል እውን ወሲኹ ገሊጹ። ኣሜሪካን ኔቶን ሩስያ ክሳብ 100,000 ዝግመት ሰራዊት ናብ ዶብ ዩክሬን ኣዋፊራ ዘላ ነታ ሃገር ናይ ምውራር ድሌት ስለ ዘለዋ እዩ ኢለን ክኸሳ ከለዋ፣ ሩስያ ግና ነዚ ክሲ ብተደጋጋሚ ክትነጽጎ ምጽናሓ ዝዝከር እዩ። ትማል ሰሉስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዝጸሓፎ ትዊተር፣ ኣሜሪካ ነዚ ንምንም ዘየርብሕ ኲናት ክተወግድ ኩሉ ዝከኣላ ክትገብር እያ ምባሉ ቢቢሲ ጸብጺቡ ኣሎ። ሓደ ኬንያዊ ተምሃራይ ኣብ ክንድታ እተወሰነትሉ ሓንቲ መቑነን ቻፓቲ ሓሙሽተ ብሓንሳብ ብምብልዑ ብዝወረዶ መግረፍቲ ኣብ ገምገም ሞምባሳ ኣብ ዝርከብ ሆስፒታል ይእለ ምህላዉ ተገሊጹ። ነዚ ተምሃራይ ዝገረፎ መማህራን እዮም ተባሂሎም ክውቀሱ እንከለዉ፣ ምምሕዳር እቲ ቤት ትምህርቲ ግና ነዚ ዝገበሩ መሳትኡ ተምሃሮ እዮም ክብሉ ገሊጾም ኣለዉ። ወዲ 13 ዓመት ተምሃራይ ብሰንኪ ዝወረዶ ማህረምቲ ኣካላቱ ጸሊም በሰላ ከም ዝወረዶን እናተሃርመ ዘርኢ ቪድዮ ተዘርጊሑ ምህላውን ዜናታት እታ ሃገር ሓቢረን ኣለዋ። እቲ ቤት ትምህርቲ ብዛዕባ እዚ ኣብ ልዕሊ ወዶም ዝወረደ ተግባራት ክሳብ ሰሙን ዝሓልፎ ከም ዘይሓበሮም ብምግላጽ ወለዲ ተምሃራይ ከሲሶም ኣለዉ። እቲ ህጻን ተምሃራይ ኣብ ከባቢ ብልዕቱን ኩሊቱን ማህሰይቲ ከም ዝወረዶ ዝኣልይዎ ዘለዉ ሓካይም ይሕብሩ። እዚ ፍጻመ ኣብ ኬንያ ቁጥዐ ፈጢሩ ምህላው ቢቢሲ ንገለ ናይ ትዊተር ሓበሬታታት ብምጥቃስ ጸብጺባ ኣላ። ሓንቲ ካብዚኣተን፣ ብሰንኪ ቻፓቲስ ክንድዚ ጎነጽ፣ ሰብኣውነት ናበይ ኣበለ? ምምህርና እኮ ስራሕ ጥራይ ኣይኮነን፣ ኣምላኽ ዝሃበና ሓላፍነቱ እውን እዩ። እዚ ኣመና ዘሕዝን እዩ ትብል። ኣብ ብራዚላዊት ከተማ ሪዮ ዲ ጄኔሪዮ ብስደት ዝቕመጥ ሓደ ወዲ ኮንጎ ዝቐተሉ ሰለስተ ሰባት ኣብ ትሕቲ ቀይዲ ፖሊስ ምእታዎም ተገሊጹ። እቲ ብቪድዮ እተቐርጸ መቕተልቲ እዚ ስደተኛ ኣብ ህዝቢ ዓቢ ቁጥዐ ፈጢሩ ኣሎ። እዚ ሞይስ ካጋምቤ ዝተባህለ ወዲ ኮንጎ ነቲ ኣብ ከባቢ ገምገም ባሕሪ በጻሕቲ ኣብ ምእንጋድ ዘስርሖ ዓምኡ ናይ ክልተ መዓልቲ ደሞዝ ክኸፍሎ ምስ ሓተቶ እዩ ክቕተል ተገይሩ። ሰለስተ ሰባት ብናይ ቤዝቦል መጻወቲ ዱላ ክዘብጥዎ ዘርኢ ቪድዮ እውን ተፈንዩ ኣሎ። ከተማ ሪዮ ዲ ጄኔሪዮ ኤድዋርድ ፔስ እዚ ፍጹም ተቐባልነት ዘይብሉ ሕሱም ተግባር እዩ ክብል ነቲ ፍጻሜ ኮኒንዎ ኣሎ። ስድራ ምሉእ ካብ ጎነጽ ክንሃድም ክንብል ካብ ዓድና ኮንጎ ተሰዲድና ክነብቅዕ ኣብ ብራዚል እዚ ኣጋጢሙና ክትብል ኣደ ግዳይ መሪር ሓዘና ገሊጻ ኣላ። ኣብ መወዳእታ፣ ኣሜሪካዊት ተዋሳኢት ሁፒ ጎልድበርግ ብሰንኪ ርእይቶኣ ካብ ስርሓ ክትድስክል ተገይራ ኣላ። ህብብቲ ጸላም ኣሜሪካዊት ተዋሳኢት ሆሊውድን ተሸላሚት ግራሚን ሁፒ ጎልድበርግ ነቲ ብናዚ ዝተፈጸመ ጃምላዊ ህልቂት ኣይሁድ ኣመልኪታ ዝሃበቶ ርእይቶ ብሰንኪ ዘለዓዓሎ ቁጡዕ ግብረ መልሲ ካብ እቲ እትዓየሉ ዝነበረት ናይ ABC ቶክ ሾው ክትድስክል ከም እተገብረት ተገሊጹ። ንሳ፣ እዚ ህልቂት ኣብ መንጎ ክልተ ጸዓዱ ኣህዛብ እተፈጸመ ብምዃኑ ምንም ዓሌታዊ መሰረት የብሉን ዝብል ርእይቶ እያ ሂባ። ብሰንኪ እዚ፣ ንሰማዕታ ባህ ዘየበለ ርእይቶ ድማ ንክልተ ሳምንታት ካብቲ ፕሮግራም ክትእገድ ምውሳና ተገሊጹ ኣሎ። ንሳ፣ ነቲ ርእይቶኣ እኳ እንተ ሰሓበቶ፣ እንታይ ማለታ ንምብራህ ብዝገበረቶ ፈተነ ተወሳኺ ከቢድ ነቐፌታ ዘውርደላ ጌጋታት ምፍጻማ ተገሊጹ ኣሎ። እምበኣር ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።